ግድን ኣይኮነን ኤርትራዊት ክትምርዖ። ጥቓኻ ሰበይቲ እንተላ ተምርዖ። ኣምላኽ ኣዳምን ሄዋንን እዩ ፈጢሩ። ሉክሰምበርግ ዝበሃል ሃገር ኣእትየያ፣ እዚ ኩሉ እዚ ዘይተኣደነ ገንዘብ እዩ ወፂኡ። ንዓይ ጊፍቲ ዘይሃብኩም 60,000 ዶላር ኣብ ኣፍሪቃ ተበሊዐ ተልካ ልቑምጽ ተብልካ። ማለት እታ ካብ ጸጋማይ ጎነይ ዝተፈጠረት ንሳ እያ ብዝብል እዩ ሓሲቡ ከምዚ ገይርዎ። በቃ ኢሳያስ ትግራዋይ እዩ፣ በቃ ኣሲርዋ ኣሎ። ብትኽክል ከዓ ህዝቢ ትግራይ ጽነት ክትብል ሰሚዕዋ እዩ። ከዳሚ በልዎ ድሕሪ ሕጂ ነዚ 50,000 ተመዊሉ ኣሎ። ሕጂ እውን ኣብዚ ቀረባ ግዜ ድሕሪ ክልተ ወርሒ ሰለስተ ወርሒ ኣነ ክኸይድ እየ። ኣነ ክኸይድ እየ። ኪድ እሞ ወደከ እንድሕር ደኣ ደሊኻዮ ንሕናስ ዓር ንብለክን ክር ንብለክን ተኣቢኽን ንነብር ንበክን እዩ። ኣነ ካብ ኤርትራዊ ኣምሓራ ይቐርበኒ፣ ካብ ውሽጢ ዘሎ ኤርትራዊ ወሓጦ ኢኻኒ። ንኣብይ ሒዝና ነቲ ዘሎ ስርዓት ክነፍርሶ ከማን፣ ከምኡ እየ ዝደሊ ኣነ። አሰብን ካላስመለስን በስተቀር በጉልበት ነው የምናስመልሰው። ስናስመልስ የሚከፈል ዋጋ ይኖራል። የስ ይኖራል። መን ክኸፍለልካ? ክትከፍል ክንርእየካ ኢና። እንታ ጆንያ ምልኢታ እዩ ዝበሃል። የሻዕቢያ ሰራዊት የዛላምበሳ ከተማን ሙሉ በሙሉ ተቆጣጠረም። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆ ሎማዓንቲ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ነዞም ፕሮግራማት እዚኣቶም ሓደሽቲ እንድሕር ደኣ ኮይንኩም፣ ሳም ኩናወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሸረ ፈለው ስለ ትብሉ ኣዝየ ኣዝየ ዘመስግን። ከምኡ እውን ሳብስክራይብ ብምግባር ነዚ ቻነል እዚ ስለ ተተባብዑንን ጽቡቓት ዝበሃሉ ነገራት ናባኻትኩም ክበጽሑ ንዓይ እውን ድማ ማለት እዩ ከም እታወት ኮይኖም ከገልግሉ ስለ ትገብሩ ኣዝየ ኣዝየ እየ ዘመስግን ማለት እዩ። እሺ። ኣብ ናይ ሎማዓንቲ ርእይቶታት ብጣዕሚ ሃነጽቲ ኢለ ዝሓዝክዎም፣ ሙሉ ሓጎስ ዝተባህለት ኣደይ ዝወደይ ኢላ ስለ ዝጸሓፈትለይ ማለት እዩ። ሰላም ሰላም ዝወደይ፣ ንሕና ህዝቢ ትግርኛ ኣምላኽ ቁሊሕ ኢሉ ኣይረኣየናን። ኣይትብዝሑ፣ ኣይመርገምን ኣይትርብሑ እዩ። መርገም ኣምላኽ ምሕረት የውርደልና ኢለና። ኣሜን። ኣደዋኒ ብጣዕሚ ብጣዕሚ እዩ ዝገርም። ማለት፣ ኣነ እውን ዝርደአኒ ወይ ከዓ ዝሓስቦ ነገር እዩ። መብዛሕትኡ ግዜ ሓደ ሓደ ግዜስ ተስፋ ክትቆርጸሉ ትብል ኢኻ ንዝኾነ ጉዳያት ማለት እዩ። በቃ ክገድፎ ዶ? እንታይ እቲ ኣነ በይነይ ዝዛረብ ትብል ኢኻ ማለት እዩ። ግን ክንዛረብ ከዓ ስለ ዘለና ንዛረብ ኢና ማለት እዩ። ግን ከማኻትኩም ዝበለ ዓበይቲ ምኽሪ ዝህቡ ኣየስእነና ኢለ ኣነ ዝገልጽ ማለት እዩ። ብጣዕሚ የቐንየለይ፣ የቐንየለይ። ላይክ ገይረ ኣለኹ ማለት እዩ። ኣብዚ እውን ቀጺሉ ዘሎ፣ ተመሳሳሊ ጽቡቕ ዝኾነ ርእይቶ እዩ ማለት እዩ። ካብ ለምለም ሓፍተይ ዝተዋሃበኒ እዩ። ሕማም መንነት ኣብ ሓበሻ በዚሑ ኣሎ። ቶማስ መበቆሉ ብዘየገድስ ኣብቲ ዝሰርሖ ፊልም ጥራሕ ምዝራብ እዩ ዘድሊ። ያ፣ በቃ ንሱ እየ ኢለ ኣነ። ካብቲ ይብቆል፣ ኣብቲ ይብቆል ሲ ኦሬዲ እቲ ፊልም ትኽክል ተዘይኮይኑ ናብ ኩሎም ሰማዕቲ ምብጽሑ ኣይተርፍን። ስለዚ ናብቲ የበልካዮ፣ ናብቲ የበልካዮ ኩሉ ክትሪኦ ኢኻ ማለት እዩ። ክትብከለሉ እንድሕር ደኣ ኮንካ ክትብከል ኢኻ። እቲ ኣሰራርሓ እንድሕር ደኣ ክትቃወሞ ኮንካ እውን ብኣግባቡ ናይ ምቅዋም፣ ክትድግፎ ተኮንካ ድማ ብኣግባቡ ናይ ምድጋፍ ነቲ ኣሰራርሓ እንተዝኸውን እዩ እቲ ዝሓሸ ኣበሃህላ ዝብል እዩ ዘለና ኣነ እውን ማለት እዩ። እዘን ክልተ ዓዲ ማራ እየን ዘስሕቓኒ። ዓለም ኣብ ካሊእ ምርምር ይውዕል፣ ሕቡሽ ከኣ ጸርፊ ይመራመሩ ይውዕሉ። እዚኣ ዋላ ንዓይ እያ ትገርመኒ። ብጣዕሚ ዘገርሙን ፍልይ ፍልይ ዝበሉ ርእይቶታትን ኣነ እውን ገጢሞምኒ ዘለዉ። ብዝኾነ እስኪ ናብ ናይ ሎማዓንቲ ቪድዮ ቅድሚ ምስጋርና በዛ ትስዕብ ኢንትሮ ናብ ናይ ሎማዓንቲ ቪድዮ ኣብ እንሓልፈሉ እዋን ማለት እዩ፣ ኣቐዲምና እንረኽቦ ምሳና ዘሎ ባባ ዮናስ ፔድሪጎ እዩ ማለት እዩ፣ ፔድሪዮ። ስለዚ ዝኾነ ነገር ክብለና እዩ። ሓደ ሓደ ግዜ ከዓ ትምህርቲ እዩ፣ ምኽሪ ዓብዪ ስለ ዝኾነ ስምዕ ቢልና ናብቶም ዝቕጽሉ ቪድዮታት እውን ንሰግር ብተመሳሳሊ። ናይ ግድን ኣይኮነን ኤርትራዊት ክትምርዖ። ጥቓኻ ሰበይቲ እንተላ ተምርዖ። ኣምላኽ ኣዳምን ሄዋንን እዩ ፈጢሩ። ሕጂ ኤርትራዊ መንእሰይ፣ ጓል ሃይማኖተይ፣ ጓል ዓደይ፣ ጓል ኣውራጃይ፣ ጓል ቋንቋይ ኣይትበል። ንሰን መልሰን እየን ዘጥፋእኹም ዘለዋ። ኣነ ክንደይ ዝፈልጥ፣ ክንደይ ነፍሶም ቀቲሎም፣ ክንደይ ተጸሊሎም፣ ክንደይ ንብረቶም ፋሕ ኢሉ ብሰንኪ ፍቕሪ። ሕጂ ተጠንቀቑ። ኣነ እውን ተስፋ ኣይቆረጽኩን። ንዓይ እንታይ ሒዝኒ፣ በቃ ካብ ገዛኣ ስጋብ ዘውጻእኽዋ፣ ክውድኣ ኣለኒ። ገዛኣ ኣውጺኤስ ከብላ የብለይን፣ ክጠልማ የብለይን ካብ ዝብል፣ ካብ ባድመ ተሰኪመ ስጋብ ኣዲስ ኣበባ ኣውጺኣ። ክትወጽእ ከላ ምስ ኣሕዋታ ምስ ገለኣ ንዓዲ ሓርሽ መጺኦም። ካብኡ ንሳ ንኣዲስ ኣበባ ምስ ሓደ ሓዋ ትቕመጥ ነይራ። ካብ ኣዲስ ኣበባ፣ ኣጋጣሚ ንካናዳ እውን፣ ናተይ ናይ ካናዳ ሲ ንዓኣ ክብል ሕሪረ እየ። ኣክንዳይ ሰብ ከይዱ ኣብ ካናዳ ዝኣተወ ኣሎ። ነዚ ኩሉ መስዋእቲ ዕሽሽ ብምባል ግን፣ በቲ በሊ በቲ ካብ ኣዲስ ኣበባ ንኡጋንዳ፣ ካብ ኡጋንዳ ንሉክሰምበርግ ዝበሃል ሃገር ኣእትየያ። እዚ ኩሉ እዚ ዘይተኣደነ ገንዘብ እዩ ወፂኡ። ብጣዕሚ እቲ ገንዘብ ክትሕብሮ ከለኻ ብጣዕሚ ብጣዕሚ ከቢድ እዩ። ኣይትጣዓሰሉ ኢኻ። ምኽንያቱ እቲ ኣብ ልብኻ ደስ ዝብለካን ባህ ዝብለካ ነገርን ስለ ዝገበርካ ቀደም ኣቢልካ ማለት እየ። እንተ ንሳ ግን ልብን ኣኻእሎን ኣምላኽ ክህባ ወይ ድማ ክትሓስበሉ ሕጂ እውን ብተመሳሳሊ ማለት እዩ ፃውዒት ኣለና። ኣነ ናይ ፅቡቕ ፃውዒት፣ ሰናይ ዝኾነ ፃውዒት ማለት ሓደ ሰብ ክሳብ ክንዲ ዝኣክል እንድሕር ደኣ ደኺሙልካ፣ እንድሕር ደኣ ፈጣሪ ነቲ ሰብ ንሱ ሸላ ትብሎ ርኢካ ገለ ዘይደኽመልካ ወይ ከዓ ነቲ ዝደኸመልካ ብተፃራሪ ዋጋ ኣሎ እዩ ኣብዚ መሬት እዚ። ዝኾነ ይኹን ኣክሽን ሲ ብዘይ ሪኣክሽን ኣይተፈጠርናን ምሽ? ከምቲ ባባ ዮናስ ዝበሎ ኣለዎ እዩ። ሕማቕ ሲ ይነውሕ ዶ ይቐርብ ዶ የርሕቕ ዶ ደኣ እምበር ሓደ መዓልትስ ምምፅኦ ይተርፈናን እዩ ማለት እዩ። ስለዚ ካብ ከምኡ ንኸውን ከዓ ኣነ ዝዛረበኩም ዘለኹ ወይ ከዓ ኣነ ዝብለኩም ዘለኹ ንእሽትለይ ንተሓላለ። ክብርቲ ሓፍቲ ንስኺ እውን እዚ እንዳሰማዕኺ ነውሪ እዩ፣ ገንዘብ ሰብ ኣይብላዕን። ንቕፅል ኢና ናብ ኣዱየ። ኣዱየ እንታይ ኢልኪ ንስኺ? ንዓይ ጊፍት ዘደለይለካ ዓቢኻ ን60,000 በቲ ኸይደን ቀልዋኹም ቅልው የብላኹም። ኣናብስ ኣችውዲ እንድሕር ተሓኒቑ ኮይኑ ግን ኣይድግፍን እየ። ንዓይ ጊፍት ዘይሃብኩም 60,000 ዶላር ኣብ ኣፍሪቃ ተበሊዐ ተልካ ልቑምፅ ተብልካ፣ ልቑምፅ ተብልካ። መስጣ ናተይ እንዲ፣ መስጣ ናተይ እንዲ። ገንዘብ በቃቕ መከራ ፅበ ኢሎሞ። ገንዘብ በቃቕ መከራ ፅበ። ክሊ በቲ ሓደ ሓደ ግዜ ናይ ኣዱ ምስላታት ንእግረ መንገዱ ስሕቕ እናበልካ ፅቡቓት እዮም። ገንዘብ በቃቕ መከራ ይፅበዎ ማለት ዝበልዖ ዘይስእን ቅርሺ ኣሎ ሓደ ሓደ ሰብ ዝሕዞ። እንታይ እዩ እቲ ምስጢር ኣይተረድአንን። ወይ ከዓ ማኣዲ ዝፈቱ ተቐሪቡ ይፀንሖ፣ ስራሕ ዝደሊ ከዓ ተዋዲዱ ይፀንሖ ከም ዝበሃል፣ እዞም ምብላዕ ዝፈትዉ ሰባት ወይ ከዓ እዘን ምብላዕ ዝፈትዋ ደቂ ኣንስትዮ ወይ ከዓ ደቂ ተባዕትዮ ኩሎም ከምዚ ግሩህ ልቢ ይፀንሖም እዩ መብዛሕትኡ ግዜ። ስለዚ ይጥቀሙሉ ከዓ ብኣግባቡ ተዝጥቀሙሉ እቲ ቅርሺ ምናልባት ኣታዊ እዩ፣ ናይ ካልኦት ሰባት ናይ ስራሕ ውፅኢት እዩ፣ ልፍዓት እዩ። ግን ካብ ኣግባብ ወፃኢ ኣጠቓቕማ ግን ትኽክል ኣይኮነን። ክቡርን ፍትውን ሓው ከዓ ኣነ እውን ዝብለካ ደጊመ ማለት እዩ፣ ኣዱ እውን ከምኡ ጌርክን ሓደ ሓደ ሰባት ኣይተራስኑ፣ ግደፊ። ማለት ንዓይ ጊፍት እንተትቡኒ ፅቡቕ እንዴት ጊፍት ይሃብኹ፣ ግን ማለት እዛ ጓል ኣንስተይቲ እዚኣ ሲ ትኾነኒ እያ፣ መሳኒተይ መኻይደይ ማለት እታ ካብ ፀጋማይ ጎነይ ዝተፈጠረት ንሳ እያ ብዝብል እዩ ሓሲቡ ከምዚ ገይርዎ። ንሕማቕ ሓሲቡ እየ ኣይብልን እየ፣ ምኽንያቱ ዝኹለ እንድሕር ደኣ ኣውፂኡ ሓቂ ተኾይኑ ካብ ሓደ ሰሚዕካ ኣይትፍረድ እኳ እንተኾነ እቲ ጉዳይ ግን ከምቲ ንሱ ዝዛረቦ ዘሎ ተኾይኑ ምሕዘን እዩ። ኢሳያስ ኣፈወርቅስ ትግራዋይ ኮይኑ ሰብ ንትምህርቲ ሞኒካ ዝተኣሰረትሉ ዓብዪ ነጥብሲ በቃ ኢሳያስ ትግራዋይ እዩ፣ በቃ ኣሲርዋ ኣሎ። ብትኽክል ከዓ ህዝቢ ትግራይ ፅነት ክትብል ሰሚዕዋ እዩ፣ ፅቡቅ ገይሩ ኣሲርዋ ኣሎ ኢለ ዝግምት ኣነ። ብዝኾነ ፅቡቕ ዓይነት ግምት ወይ ከዓ ፅቡቕ ዓይነት ርድኢት እዩ ዶ ክብሎ፣ መስሓቂ ርድኢት እዩ ማለት ካብዚ ሲ ፅቡቕ ርድኢት ኣይረኣኹን እየ። ክቡራትን ፍትዋትን እንታይ ኢኹም ትኾኑ ዘለኹም? ተኣሲራ እንድያ ዘላ ሕጂ ሞኒካ ሓቀይ። ሕማቕ ዝተዛረበቶ ኣሎ፣ ፅቡቕ ዝተዛረበቶ ኣሎ፣ ክልቲኡ እያ ተዛሪባ። ግን ከም ሓንቲ ንእስቲ፣ ከም ሓንቲ ሰሪሓ ክትበልዕ ወይ ከዓ ህይወታ ክትቅይር ትደሊ ንእስቲ ማለት መዋፅኦ ይፍጠረልና ኢልና ንገልፅ ኣለና ማለት እዩ። ቅድም ቀዳድም ቀፂሉ ዘሎ ግን ሕጂ ኣብ ግምታዊ ሓሳብ ርእይቶ ካብ ትህቡ ትውዕሉ ካልኦት ክንደይ ዘይተፈትሑ ነገራት ኣሎ። ሕጂ ንስኻትኩም ክልተ ጎበዛት ፅቡቕ ሓሳብ ክተቕርቡ ትኽእሉ ሰባት እንዳሃለኹም እቲ ዋና ሽግሩ ኣብ ኣቀራርባ ሓሳባትኩም ኣይኮነን፣ ኣብቲ ተቕርብዎ ዘለኹም ሓሳብ ስለ ዝኾነ ንፅቡቕ ተጠቐሙሉ እቲ ሚድያ። ምኽንያቱ ፅዕንቶ ፈጠርቲ ኢኹም፣ ብዓቕምኹም ሲ ምስ ብዙሕ ሰብ ትራኸቡ ሰባት ኢኹም ማለት እዩ በቲ ማሕበራዊ ሚድያ ኣቢልኩም። ስለዚ ብናተይ ወገን ኣነ ከዓ ዝብለኩም ንፅቡቕ ተጠቐሙሉ ዝብል መልእኽቲ እየ ኣሕሊፈልኩም ዘለኹ። ክንቅፅል ኢና፣ ቀፂልና ከዓ ክንሪኦ ኢና። ንሚኪ እንታይ እያ ትብሎ ዘላ ማለት? ከዳሚ በልዎ ድሕሪ ሕጂ ነዚ 50,000 ተመዊሉሎም ካብ ኣዲስ ኣበባ በዓል ቮድካቸው ረዳም ዘለዎ እቲ ፃዕዳ ኣሜሪካዊ ኣትዩ ደሎም በዓል እዚ ወዲ በሻሻ ኣጀንዳ ተዋሂቦም ዝሰርሑ ደለዉ ፀላእቲ እዮም እዚኦም ክትፈልጦም ዘለኩም። በዓል እዚ ትሪኦ ዘለኻ ወዲ ደርጊ ከዳሚ፣ ልዕሊኻ ከዳሚ የለን። ንስኻ ከዳሚ ኢኻ ክነግረካ። ምስ ወያነ ኮንካ ከዲምካ ኢቭን ሕጂ ኸዓ ኩናት ተቋሪፁ ድሕሪ ኩናት ከዓ ሰላም ምስ መፀ ሕጂ ከዓ ምስ በዓል ቮድካቸው ረዳ ምስ በዓል መሽሙ ኮንካ ከዓ ትኽድም ኣለኻ። We know everything። ኩሉ እየ ድፈልጥ ኣነ፣ ኩሉ እየ ድፈልጥ ኣነ፣ ብጭብጥን መርትዖን ሰነድን ኩሉ እየ ድፈልጥ። ወሓራይ ኩሉ ትፈልጢ ትኾኒ ኢኺ። ምናልባት ዝነገረኪ ሰብ መን ምዃኑ ስለ ንፈልጥ ዋላ ሓንቲ ሽግር የብሉን። ከይድኪ እንዲኺ ነይርኪ ንስኺ ደኣ ከመይ ኩሉ ዘይትፈልጢ? ኩሉ ንኽትፈልጢ ከዓ ኣምሂሮም ኣስታሪሮም ብኣግባቡ ቀሪፆም ከምዚኣ ንስኽስ ከምዚኣ ኢኺ ክትዛረቢ ኣለኪ ተባሂልኪ እንድሕር ደኣ ትዛረቢ ኮይንኪ እወ ተን ዝተዋሃባኺ ፅሑፋት ክተንብብየን ትኽእሊ ኢኺ እምበር ትፈልጥዮ ነገርስ እኳ ኣይክህሉን እዩ። ሕጂ ትማሊ ኣነ እኮ ተሰብ እንታይ እዩ ኮይኑ በቃ ይባላዕ ኣሎ ሪኢኹሞ ዶ? እዚ ሕጂ ኣለኹ ዝብል በቃ ሃገራዊ እየ ገለ ኢሉ ብዛዕባ ዓዱ ጥብቅና ዝቆም እዩ ሚኪ መብዛሕትኡ ግዜ ካብ ዝሪኦ ማለት እዩ። እኳ ደኣስ ሕሉፍ ሓሊፉ ከይዱ ሓደ ሓደ ፀርፍታት ስለ ዝፃረፍ ብጣዕሚ እዩ ኣነ ማለት ተዝዕገሰሎም ይብል ነይረ። ምኽንያቱ ከምዚ ዝበሉ ግዜታት ስለ ዘለዉ። እቲ ጉዳይ ግን ተገልበጠኒ በለ ቅጫ ስለ ዝኾነ እቶም ብተፃራሪ ዝፃረፉ ዝነበሩ ከዓ ሕጂ ደገፍቲ ኮይኖም ማለት እዩ። እሞ ደኣ ከመይ እያ ክትከውን እታ ጉዳይ? ናበይ ደኣ እያ ክትከይድ እታ ገፃ? እስኪ ቀፅል ንስኻ ኸ ቁም ነገር ኣለካ ዶ ሎማዓንቲ? ንሕና ወላ ሓደ ወሃብቲ ኣጀንዳ ደኣ እምበር ተቐበልቲ ኣጀንዳ ኣይኮነን። ኤርትራውያን ወሃብቲ ኣጀንዳ ደኣ እምበር ተቐበልቲ ኣጀንዳ። ዘለና ኣይኮነን። ሕጂ እውን ኣብዚ ቀረባ ግዜ ድሕሪ ክልተ ወርሒ ሰለስተ ወርሒ ኣነ ክኸይድ እየ። ኣነ ክኸይድ እየ። ኣዳሊኹም ጽንሑ፣ ኣዳሊኹም ጽንሑ። ስእለይ ወሲድኩም፣ ተኣሲሩ፣ ተሸንኪሩ፣ ተፈቲሑ ገለ ዝብል ካብ ሕጂ ኣትሒዝኩም መታን ኤዲት ክጥዕመኩም ይነግረኩም ኣለኹ። ከምኡ ኸዓ ዝኸዱ ይሕዋት ተለዉ እውን ክነግረኩም እየ። ኣቐዲምኩም ደሓን ከምኡ ኣዳሊኹም ጸንሑ ኩሉ ነገር። ሕጂ ፌመስ እየ ኢልካ ልዕሊ ማንም ደኣ እንታይ ደኣ እዩ ደኣ እቲ ጉዳይ? እንታይ ኢና እሞ ክንብል ሕጂ? ዝጸርፈና ሰብ ነይሩሲ ከይዱ። ምስ ከደ ኸዓ ሒዞም፣ ናብታ እዩ ዝበሃል ዒራዒሮ እትዮሞ። ይጻረፍ ይውዕል ነይሩ። ነቶም ዝጸርፍዎ ይኣስሮም ኣሎ እዩ ተባሂልካ ኢኻ። ስለዚ፣ ሕጂ ዒራዒሮ እትዮሞ ኢልና ድና እንታይ እዩ ዝበሃል ክንብለካ? ዋ፣ እዚኣ ርኸባ ኢልካ በል ኪድ እሞ ወደከ እንድሕር ደኣ ደሊኻዮ ንሕናስ ዓር ንብለክን ክር ንብለክን ተኣቢኽን ንነብር ንበክን እዩ። መርከቢኖ። ብጣዕሚ እዮም ጨካናት እዞም ናይ ህግደፍ ኣብዚ ቲክቶክ ዘለዉ ገለገለ ብጣዕሚ እዮም ጨካናት። ብጣዕሚ፣ ብጣዕሚ ሰሚዐዮም ኣይፈልጥን። Whatever, whatever it is። ኣነ ሕጂ ሲ ዋላ ኣብዚ ኣሜሪካ ህግደፍ እየ ገለ ዝበልኩም ናብ 24 ጉንበት ናብ 20 ሰነ ገለ ተዘይኮይኑ ኣኸይብኦም ጆይን ገይረ ይፈልጥ። 2% ኣይከፍል። Whatever ኣበይ ይነብሩ፣ I don't give a fuck። እንታይ መሲለ እየ ዝኸፍል ይብል እየ ኩሉ ግዜ። የዕልል እየ ምስ ዝኾነ ዋላ ምስ ተቃወምቲ የዕልል ገለመለ ገለመለ። እሺ። እዚኣ ንተዘክሮ ክትከውን ኢሎም ዘምፅዋ ቪድዮ እያ። ኣብ ቀረባ እዋን ሲ እዚኣ ክንደግማ ኢና፣ ናይ ግዜ ጉዳይ እዩ እምበር ዝብል ኣበሃህላ እዮም ሒዞም መፂኦም ዘለዉ። ንሕና ደኣ ተኣሲሩ ንዘለኣለሙ ዝነብር ሰብ ኣይንደልን፣ ወይ ከዓ ከምኡ ዓይነት ትምኒት የብለይን ማለት እዩ። ሕማቕ ትምኒት ስለ ዝኾነ ፅቡቕ ይግበረልኩም ንዓኻትኩም፣ ግን ከዓ ብድሕሪኡ እንዳተምሃርኩም ንስኻትኩም እውን ዓበይቲ እንዳኽበርኩም ሕጊን ባህሊ ወለድኹምን ኣፅኒዕኩም እንዳኸድኩም ክትሰርሑ ኣለኩም ዝብል ኣዘራርባ ኣለኒ። ንቐፅል ናብቲ ቀፂሉ ዘሎ ክቡራትን ፍትዋትን። ሓበሻ ንትፈተኩም ብርጌድ ንሓመዱ ንስኽኩም ልበይ ኣብዚ ትነብሩ። ነብሎ ልበይ ኣብዚ፣ ኣብዚ፣ ኣብዚ ልበይ። ኦኬ። ኣነ ትፈተኩም ብርጌድ ንሓመዱ ዋላይ። እሲ ሰፈርኪ ባዕልኻ ትፈልጥ። እሲ ሰፈርኪ ግስመኪ ኣነ ንሱ ከማን ንሱ ግስሙ። ኣታ እዚ ቆልዓሲ ከምዚ ክንመሃር እንተለና፣ ቋንቋ ክንመሃር እንተለና፣ ቋንቋ ትግርኛ ገለ ኣብ ክላስ በላ፣ በላ፣ ፅረፋ፣ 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 እቲ ሕማቕ በላ ገለ ገለ። ንሳ ዲኹም ኣምሂርኩሞ? ክግስመካ እየ ገለ ገለ ኣምሂርኩሞ። ካሊእ ደኣ ከይተምህርዎ ቁም ነገር፣ ኣብ ዓድና ፅቡቕ ነገር ኣሎ ኢልኩም ሒዝኩሞ ከይትመፁ። ኢንቨስት ንክገብር፣ መናእሰይ ንኸተባብዕ፣ ንኸምህር ደኣ፣ ሓበሻ። ሕቡሽ፣ ኣታ ህዝቢ፣ ኣታ ህዝቢ ንስኻ እንታይ ኢኻ? እስኪ ቀፅሊ በሊ፣ ቀፅሊ እስኪ። ኣበይ እሞ ኣበይ ሓራ ይብለና እምበር፣ ወይ ንሕና ኣበይ እሞ፣ ተረዳዲእና ንሰርሕ እምበር፣ ንኣብይ ሒዝና ነቲ ዘሎ ስርዓት ክነፍርሶ ከማን፣ ከምኡ እየ ዝደሊ ኣነ። አሰብን ካላስመለስን በስተቀር ኢትዮጵያ አንድም ቀን የሰላም እንቅልፍ አትተኛም፣ እረፍት አይኖራትም። በጉልበት ነው የምናስመልሰው። ስናስመልስ የሚከፈል ዋጋ ይኖራል፣ የስ ይኖራል። አሰብን ለማስመለስ የምንወስደው እርምጃ የአንድ ጊዜ ነው፣ አንጻራዊ ስታይ ከዛ በሂደት የሚቆም ነው። ይሄኛው ግን አሰብ ኤርትራ እጅ እስካለ ጊዜ ድረስ የሚደረገው ጥረትና የምንከፍለው ዋጋ ባለፉት 5 ዓመታት ያየነው አለ አይደል? እሱኑ ለሚቀጥሉ 25 ዓመታት፣ 30 ዓመታት ማስቀጠል ነው። እዚ ሕጂ ተረዲእዎ፣ ኣነ ክነግረኩም፣ እዚ ማለት ግለጾ ተትብሉ ነርኩም፣ ኣብ መንገዲ ዝወግሖ ዝብኢ ኢለ ምገለጽክዎ ነይረ። ምኽንያቱ እንታይ ይዛረብ፣ ንመን ይገልጽ፣ እንታይ እዩ ድሌቱ ኣይትፈልጥዎን። ሰብኣይ ከም ደስ ዝበሎ እዩ፣ በቃ ከም ደስ ዝበሎ እዩ ዝገብር። ሎማዓንቲ ከምዚ ዓይነት ዘረባታት ተዛሪቡ ኣሎ ዝብል ዘሎ ሕጂ፣ ክንምልሶ ኣለና፣ ኣብ ኢድና ክንሕዞ ኣለና። እንድሕር ደኣ ሓንቲ ግዜ ኣመሊስናዮ፣ እቲ ዋጋሲ ሓደ ግዜ ኢና ንኸፍሎ እዩ ዝብል። መን ክኸፍለልካ? መን ክኸፍለልካ? ክትከፍል ክንርእየካ ኢና። እንታ፣ ጆንያ ምልኢት እንታይ እዩ ዝበሃል? ክሻ ምልኢት ዝኾነ ሰብኣይ። እዚ ብጣዕሚ በቃ ከምዚ ዓይነት ዝቐፉ ዘረባታት ዛረብ ኣይነበረን። ቅተልዎም፣ በልዎም፣ ሕረድዎም፣ ጉመድዎም እንዳበለ ንተጋሩ ዝውዕል ዝነበረ ማለት እዩ። ሕጂ ከዓ ልውጥ ኢሉ ንእሽትለይ። ከምኡ እዩ ግዜ መተዓዛዘቢ። ዱባ ዘሪኻ ንባ ኢሉ ሰሎሙን። በቃ ሓደ ሓደ ዱባታት ከምዚኦም ዝበሎ ጥሪና ኣለና ኢና። ንሕና ከዓ እነቶ ሜዳ እንህፍረስ እንታን ነንኹም እቲና ማለት እዩ። ኣብ ድሌትካ ክትከድ ትኽእል ኢኻ። ብፍላይ ንዓኻ ሕጂ ብጣዕሚ እየ ዝጸልኦ ኣነ ሰብኣይ ማለት እዩ። ምኽንያቱ ቅዋም የብሉ፣ ኣመለኻኽታ የብሉ፣ ዕትሮ ዝኾነ ሰብ እዩ። ክሕም ዝውዕል እዩ ከዓ ኢሉ እዚ ኣብ ፈቐዶ ጫት ግዛዕ ዝውዕል ማለት እዩ። መከረኛ ዝኾነ ሰብኣይ። ቀጽል እስኪ ወዲ ኪሮስ፣ ኣለካ ዲ ሓሳብ? ኣነ ካብ ኤርትራዊ ኣምሓራ ይቐርበኒ፣ ካብ ውሽጢ ዘሎ ኤርትራዊ። ወሓጥ ኢኻ ንዚ። እዚ ሓማሴን ኢልካ ደጊፍካ፣ ነቲ ሓደ ደጊፍካ ይኾን። ናትካ ኣተሓሳስባ ግን ምሩዝ ኣተሓሳስባ እዩ። ናይ ሃገር ኣይኸውን፣ ንጎረቤት ኣይኸውን ኣለካ። That's it። ስለዚ ኣነ ፊቸር ናትካ ሓይተካ ስለ ዝምልከተኒ እቲ ፊቸር ፅባሕ ንግሆ እንታይ ከም ዝፍጠር ስለ ዝርድአኒ ንዓይ ዝረአየኒ ነገር ስለ ዘሎ። ሶ ትምልሰለይ ተኽኢልካ ኣይደለኻን ከዓ ኖ፣ ኣይግደካን እያ። መሊሰልካ ደሞ። ኣነ ካብ ኤርትራዊ ኣምሓራ ይቀርበኒ፣ ካብ ውሽጢ ዘሎ ኤርትራዊ ወሓጢ ኢኻ። ሕጂ እዚ ዝብል ዘሎ ይቐርበኒ እዩ ማለት ካብ ኣምሓራ ዘሎ ሲ ካብቲ ኣብ ኤርትራዊ ዘሎ ሲ ይቐርበኒ እዩ። ብዓዲ እንተኮይንካ ይቐርበካ እዩ። ብባህልን ብቋንቋን ብሃይማኖትን ብሕውነትን እንድሕር ደኣ ኮይኑ ግን ማዕረ እዮም ዝውፅሑኻ፣ ማለት ሓምሳ ሓምሳ ይውፅሑኻ እዮም። ካብ ቋንቋ ኣፈላላይ ወፃእ ሲ ዝተፈላለዩ ቦታታት ከባቢታት እንድሕር ደኣ ከድካ ብባህሊ ማለት እዩ። ካብኡ ወፃእ ግን ኣነ ብወገነይ ሓደ ኤርትራዊ ይቐርበኒ ዝብል ኣመለኻኽታ እዩ ዘለኒ ማለት እዩ። ካብ ክልቲኦም ክሪኦም እንተለኹ ነታ ስክላ ስክላ ኣላታ ስለ ዝኾነ ማለት እዩ። ምክንያቱ እቲ ዋላ ብስሩ በቲ ቋንቋ እውን እንተይተረፈ ሓደ እዩ። በቃ እዚ ሕጂ ዓዲ እዩ ክልተ ገይርዎ ዘሎ ነቲ ህዝቢ ዝብል እምነት እዩ ዘሎ። እሱ ማለተይ ግን ኣምሓራ ክልል ዘሎ ሰብ ብምሉእ ከዓ ማለት ኣይቐርበንን ወይ ከዓ ምስኡ ኣይረዳድን ኣይዘራረብን ዘይኮነስ ቀፂሉ ዝቐርበኒ ማለት እዩ። ከባቢ 70 80 ገለ ዘሎ ሰብ ከዓ ዝቐርበኒ ማለት እዩ። ዝፈልጦ ሰብ እዩ። ብባህሊ፣ ብሃይማኖት፣ ብቦርደር፣ ብብዙሕ ነገር፣ ብቋንቋ ኣቢልካ ትተሓዋወሰሉ ዓዲ እዩ ማለት እዩ። ስለዚ እንድሕር ደኣ ኣረዳድኣ ኣሊእካ ኮይኑ እንዳመረፅካ ደኣ ትዛረብ ነእዊ ወይ ከዓ እንዳመረፅና ንበኪ ወይ ከዓ እንዳመረፅና ንስሕቕ ኮይና ኢና እምበር እዚኣቶም ክልቲኦም መንመን ምዃኖም እዩ፣ መንመን ምዃኖም እዩ። ካብ ክልቲኡ ዝተውፃእፁ ህዝብታት ኣለዉ እዮም ኣብ ኤርትራ ከድካ ማለት እዩ። ካብ ካልኦት እውን ዝመፁ ኣለዉ እዮም። ስለዚ ንኩሎም ሪስፔክት ተዘይተገባቢርካ ሲ ሽግር እዩ ዘሎ ብሓፂሩ። ስለዚ እከለ ይቐርበኒ እከለ ይቐርበኒ ብዝበልካ ቁፅሪ ንፅልእ እውን እከለ እዩ ዝቐርበካን ማለት የርሕቐካ ስለ ዝኾነ ንፅልእ ይቐርበካ ማለት እዩ። ብከምዚ ዓይነት ኢኻ ትወልዶ። እከለ ዝበሃል እከለ ዝበሃል ኣይቀርበናን እዩ፣ ማዕረ እዮም ዝውፅሑና ኢልና ኢና ንሓስብ። ተሓሲበ ተሓሲበ እውን ግን ኣነ ሓደ ኤርትራዊ ኣመና ብጣዕሚ እዩ ዝቐርበኒ ማለት እዩ። ብብዙሕ ነገር ይቐርበኒ እዩ። ቀፂሉ ከዓ እቶም ካልኦትን ባህለይን እምነተይን ሃይማኖተይን ብምሉእ ብዙሕ ነገር ሼር ዝገብሩ ሳይኮሎጂካል ሜክኣፕ ተመሳሳልነት ዘለዎም ሕብረተሰብ ከምኡ ብተመሳሳሊ ብዝቐርቡኒ ደረጃ እንዳቕረብኮም እየ ዝኸይድ። ወዲ ኣኮይ፣ ወዲ ሓትነይ፣ ወዲ ኣሞይ እንዳበልኩ ንሓደ ኤርትራዊ ክፅውዖ ይኽእል ተኮይነ እምበር ካብኡ ንድሓር ኣፈላላይ ክረኽበሉ ኣይክእልን። ነዊሕ እንተተባሂሉ ከዓ ንሶም ዝወለድዎ እዩ ዝኸውን ዘሎ ማለት እዩ። ስለዚ ዛላምበሳ ሙሉእ ብሙሉእ ብሻዕብያ ተታሒዛ እዩ ዝብለና ዘሎ። እስኪ ንቐፅል። የሻዕቢያ ሰራዊት የዛላምበሳ ከተማን ሙሉ በሙሉ ተቆጣጠረም። ሰራዊቱ ከአዲግራት ከተማ 40 ኪሎ ሜትር ባነሰ ቦታ ላይ ኬላ ማቆሙም ተሰምቷል። አካባቢውን ለቆ የወጣው የብልጽግናው መንግስት የመከላከያ ሰራዊት ከሻዕቢያ ጦር ጋር ተስማምታችሁ ኑሩ የሚል መልእክት ማስተላለፉንም የአካባቢው ነዋሪዎች ተናግሯል። የሀገሪቱ ብሔራዊ ደህንነትና ሉዓላዊነትን የማስጠበቅ ግዴታ ያለበትና ዛላምበሳ ኣብ ኢድ ሻዕብያ ካብ ትወድቕ ዝመፅእ ጥቅምቲ 24 2017 ዓመት 4 ዓመት ይመልእ ኣለዎም። ኣብዚ ግዜ እዚ ተለቂቓ ብኣና ዝተተሓዘተሉ እዋን ኣይዝክርን። ሕዚ ደኣ ከም ብሓድሽ ንኽንብርከኽ ዝገብረና እንታይ ዝተፈለየ ነገር እዩ ተፈጢሩ ንኽንርበሽ? ሻዕብያ ብኣንፈት ዛላምበሳ ናብ ዓዲግራት 40 ኪሎ ሜትር ተፀጊዑ ዝብል ዜና ኸ ዕላምኡ እንታይ እዩ? ካብ ዓዲግራት ክሳብ ዛላምበሳ ዘሎ ርሕቐት እኮ 37 ኪሎ ሜትር እዩ። ብዝኾነ ንዛላምበሳ ሓዊሱ ኩለን ኣብ ትሕቲ ወራር ዘለዋ ግዝኣታት ትግራይ ናብ በዓል ዋንአን ንኽምለሳ ከምቲ ኩሉ ሻዕ ንገብሮ ዝተዋደደ ቃልሲ ንግበር። ካብኡ ወፃኢ ዕላምኡ ብዘይፍለጥ ዜና ህዝብና ንኽርዕድ ኮነ መስቀል ዓጋመ ንኽሃስስ ተዘይግበር ፅቡቕ እዩ ኢሉ ፅሒፍዎ ዘሎ መን እዩ ማለት እዩ? ዳዊት ከበደ። መስቀል ዓጋመ እንተዘይውዒለ፣ መስቀል ዓጋመ ዓጋመ ኣኽ በቃ እዚኣ ሕጂ ስኢልኩም ፍትሕ ኣቡልና ኢኹም። ጥሕሎ ግዕዝም ገለ ኣምፂእኻ እታ ወዲ ስኢልካ ንስኻ ነቲ ዝርብሽ ረብሻ ግደፉ። ሓቂ ኣነ ክነግረኩም እየ ማለት እዩ። ሰብ ኩሉ ግዜ ክፋእ ዝዘርእ ክፉእ ልቢ እንተልዩ ጥራሕ እዩ። በቃ እዚኣ ነተኣማመነላ። ክፉእ ልቢ ዘለዎ እዮም ክፉእ ሓሳቦም ክዘርኡ ዝኽእሉ። ካብኡ ንዳሕራይ ወፃኢ፣ ካብኡ ንድሓር ወፃኢ ዘሎ ማለት እዩ። ማንም ሰብ ከይትሰምዑ። ክፍኣት ኣብ ሕልናና ክህሉ የብሉን። ነንባዕልትና ክንተሓሳሰብ ኣለና። ንዝኾነ ይኹን ሰብ እንተኽኢልና ንሓስበሉ፣ ግን ነቲ ቅድሚያ ቅድሚት እንዳሃብና ማለት ብሓላፍነት ዝያዳ ተስማዕሚዕና ሓወ እዩ ኢልና ዘኽበርናዮን ዘኽበረናን ሰብ ከዓ ሓለፋ ንሕና ሓለፋ ክንገብረሉ ንሱ እውን ሓለፋ ክገብረልና ማለት እዩ። ብጣዕሚ ኢና ትፅቢት ንገብር። ኣነ ዝነግረኩም እዚኣ እያ እታ ናተይ መልእኽቲ እዚኣ። ካሊእ ኣይትተሃወኹ ደቂ ዓደይ፣ በቃ ኣይንተሃወኽ ድሕረ ደጊም። ምክንያቱ እቲ መንፈስ ራዕዲ ካብ መጀመርታ ዝጅምር ማለት እዩ በቲ ዘረባታት ኣቢሉ እዩ። ከምዚ ዓይነት ዘረባታት ገለ ኣለዉ። መን ከም ዝፅሕፎም ከዓ ኣይፍለጡን እዮም። ክተስተውዕልዎም ዘለኩም ፀሓፈ ይፅሓፎም ብዘየገድስ ኣብዛ ዘለኻያ ጠጠው ምባል እያ። ከምቶም መላእክቲ እንታይ እዩ ዝበሃል ተባሂሎም ሲ ኣብ ዘዘለናያ ጠጠው ንበል ኢሉ ገብርኤል ምሽ ይብሉ። ኣብ ዘዘለኻያ ሎሚ ግዜ ከምኣ እያ። በቲ ሓሳብኩም በታ ዝኣመንኩምላ ፅቡቕ ምዃን ማለት ኣብኣ ደረቕ ኮይንካ ምሓዝ። ካብኡ ወፃኢ ግን ራዕዲ ረብሻ ክፈጥር ዝኽእል ናትና ሕልና እዩ ዝጥቀም። ስለዚ ጥጡሕ ባይታ ኢና ንፈጥር ዘለና። ንሕና ንምንታይ ነቶም ከምዚ ዝሓስቡ ሰባት መዝርኢ ግራቶም ንኸውን? መፅርኢ ኔቨር ኔቨር ኣይትኸውንን እያ በልዎም። ባዕላ ትፈልጥ ማለት እዩ። ሕጂ ተይቀረፍካ ትብላዕ ዘረባ እስኪ። ዓዲግራት እንደርታ ገለ ናበሉ እናኸፋፈለ ምስ ዝውዕል ሰብ ምንም ዘዘራርብ ምኽንያት የብለይን። ከምዚ ኢሉ ዝሓስብ ሰብ ካብ መጀመሪኡ ኣእምርኡ ፊዞ ስለ ዝኾነ ምስ ፊዞ ዝኾነ ሰብ ከዓ ምዝርራብ ቀሺ ኮንካ ሓለቃ፣ ምሁር ኮንካ ዘይተማርካ ሰብ ከምዚ ኢልካ ትሓስብ እንተ ደኣ ኮንካ፣ ኣብ ትግራይ ዘሎ ጸገም ብከባብያውነት ከፋፊልኩም ነንባዕልትና ኣባሊዕኩም ኛኛ ክተብሉና ትደልዩ ሰባት ኣይኮነን ዶ ኣብ ፌስቡክ ትጽሕፍዎ ሕቶታት ክምልሰልኩም ቆላሕ ኢለ እውን ክርእየኩም። ኣታ ወዲ ቀሺ፣ እዞም ዓድዋ፣ ኣክሱም፣ ራያ ናበሉ ትግራይ ዝፈላልይዋ ኣለውስ መርገም ስኢነሎም። ኣራግመኒ። መድሃኔ ዓለም ዳ ብንቅር የብሎማ። ዋይ፣ ሓቅኻ ወዲ፣ ኣነስ ገሪሙኒ እዩ። ራያ ዓድዋ ናበሉ ዝመቓቕሉና ዘለዉ። መድሃኔ ዓለም ንዓይኖም ዕሾኽ ይእተዎም። ንዓይኖም ዕሾኽ። ባናታት ከይውለዱ ምእንቲ እግዚኣብሄር ውላድ ይኽልኣዮም። ኣብ መዓኮር ተጽዕኖ ኪንታሮት ኣብ ኣፎም ትጻእ። ዘየቋርጽ ሕማም ይሓዞም። መድሓኒት ቀራ ኣቡነ ኣረጋዊ ኣቦይ። ዋ፣ የጥፍአልና፣ እሱ ትግራይ ሰላም ክትኮነልና። ኣሜን። ነዞም ከምዚ ኢሎም ዝሕንፍሹ፣ ሕንፍሽፍሽ ዝፈጥሩ መስቀል ዓጋመ ብኣግባቡ ንክኽበር ኩላና ምድላዋትና ጌርና ወዲእና ኣለና ኢና ማለት። ሕጂ ኣነ ኸኣ ከምኡ እንተበልኩኹም፣ በቃ እዚ ኸኣ ካብኡ ኮይኑ በሉ ኢኹም። ካብኡ ተኾይነ ክትረኽቡ ኢኹም። ኣነ ወዲ ሽረ እየ ኢለኩም እንድየ፣ ግን ወዲ ሽረ ኩን፣ ወዲ ዓድዋ ኩን፣ ወዲ ዓጋመ ኩን፣ ወዲ ሰንሒት ኩን፣ ወዲ ደቀምሓረ ኩን፣ ወዲ ማእከል ኣስመራ ኩን ጉዳይ ኣይኮነን። በዓል ኣሎ፣ እዚ በዓል ያዮ። ግዕዝም ዝብላዕ ጥሕሎ ኣሎ፣ ሜስ ኣሎ፣ ከይድካ ሳዕስዓሉ ማለት እዩ። ሁራ ሰለስተኻ ዶ ይትወቅጥ? እንታይ እቲካ? ኣታ ወዲ ናይ መን ህይወት ኢኻ ክትነብር ገለ? ስምዓኒ፣ ስምዓኒ፣ ስምዓኒ ምስማዕ ከኣል። በቃ እንተ ኣይነብርን እየ እንተ ኢልካ፣ ኣተሓጻጽራ ዕድመ ከምህሩኻ ይኽእሉ እዮም ብዙሓት ሰባት፣ ምስኣቶም ትሕጸር ትኽእል ኢኻ። ኣብ ብዙሕ ኣይትረኸቡ መናእሰይ፣ ነታ ሕልናናን ነታ ግዜናን ነታ ዝተዋህበትና ንእሽለይ ዘመን፣ 50 እኮ እየን፣ ን50 ከኣ ብዕግርግር 25 እንተቐየረ፣ እተን 25 እውን ሽግር ኮይኑ። ስለዚ ናይ ሎማዓንቲ መልእኽተይ እንታይ እዩ? ርሑስ ቅነ ቅነ መስቀል ይግበረልኩም እየ ዝብል። ሎማዓንቲ ማለት እዩ መስቀል ሃፀይ ተባሂሉ ዝፍለጥ ማለት እዩ። መስቀል ናብ ኢትዮጵያ ማለት ናይ ኢትዮጵያ ንጉስ ናብ ዘርኣ ያዕቆብ ብዘርኣ ዳዊት ዝተጀመረ መንገዲ ናይ መስቀል ናብ ኢትዮጵያ ምምፃእ ገለ ዘካየደሉ መዓልቲ እዩ ማለት እዩ። ሎማዓንቲ ዕለት 10። ስለዚ ዕለት 10 ብኣቆፃፅራ መበል 2000 ገለ መለን ዓመታት ዝገበረ እንታይ እዩ ዝበሃል ዝኸውን ዘሎ ማለት እዩ። ስለዚ እቲ መስቀል ናብዛ ዓዲ ዝኣተወሉ እቲ ናይ የማናይ ኢዱ ዝበሃል ከዓ ማለት እዩ፣ ግሸን ደብረ ከርቤ ማርያም ዝበሃል ቦታ ኣብኡ እዩ ሰፊሩ ዝርከብ እቲ መስቀል ዝኾነሉ እዩ። ሎማዓንቲ እውን በዓል እዩ። ቀደም ንሕና መስቀል ሃፀይ እንዳበልና ማለት እዩ ሆያ ሆየ ንብለሉ ነርና ኢና፣ እንድሕር ደኣ ትፈልጥዎ ኮይንኩም። ቀጻሊ ከዓ ጽንዒ ኢልና ማለት እዩ ኣብ ርእስና ጠምጢምና ሆየ ክንብል ኢና። መስቀል እውን ኣሎ እዩ። ንመስቀል፣ መስቀል ዓጋመ እንተዘይውዒለ ፍትሕ በሉ ኢኹም ማለት እዩ። መስቀል ኣብ ዝተፈላለዩ ከባብታት ብድሙቕ በዓል፣ ብድሙቕ ኣከባብራ ዝኽበር እኳ ተኾነ፣ ብዙሓት ከባብታት ከዓ ብዝያዳ ማለት እዩ ዓዲግራት ብፍሉይ መልክዑ ማለት እዩ መስቀሉ ተወሊዑ፣ ጮምዓ መስቀል ከምኡ እውን ብተመሳሳሊ ኣብ መቐለ ማለት እዩ ሽግ ምውላዕ ስነ ስርዓት ኣሎ። ኣብኡ ተረኸቡ ኢኹም፣ ክንርከብ ኢና ኩላና፣ ከምዚ ንብል ኢና ማለት ተወነሰለይ ትብል። ጸጽቡቕ የስምዐና። ክሳብ ሽዑ ሓጎስ፣ ራህዋ፣ ሰላም፣ ተስፋ ንኹሉ ወዲ ሰብ ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።